እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ድሕሪ እቲ ኣብ ወርሒ ሕዳር 2022 ኣብ መንጎ መንግስቲ ኢትዮጵያን ህወሓትን ዝተኸተመ ስምምዕ ሰላም እውን ሰራዊት ኤርትራን ኢትዮጵያን ገበናት ኩናት ፈጺሞም እዮም ክብል ኣምነስቲ ኢንተርናሽናል ወቒሱ። እቲ ኣህጉራዊ ትካል ተጠባቒ ሰብኣዊ መሰላት ብ4 መስከረም ኣብ ዘቕረቦ ሰፊሕ ጸብጻብ፣ ሰራዊት ኤርትራ ድሕሪ እቲ ናይ ፕሪቶርያ ስምምዕ ጃምላዊ ቅትለትን ንደቂ ኣንስትዮ ጊላታት ስጋዊ ርክብ ዝገበረ ዓመጻትን ዝኣመሰለ ገበናት ከም ዝፈጸመ እዩ ጠቒሱ። ነቲ ድሕሪ ስምምዕ ሰላም ፕሪቶርያ እውን ሰራዊት ኤርትራ ኣብ ትግራይ ኣብ ልዕሊ ሰላማውያን ሰባት ይፍጽሞ ኣሎ ዝበሎ ገበናት ንምጽራይ መታን ክከኣል ዕማም ኣህጉራዊ ኮሚሽን ክኢላታት ሰብኣዊ መሰላት ክናዋሕ ናብ ሕቡራት ሃገራት ጻውዒት ኣቕሪቡ። መንግስቲ ኤርትራ ሕቡራት ሃገራት ብዝርከብ ቀዋሚ ወኪሉ ብዝሃቦ መልሲ ብወገኑ፣ እቲ ኣህጉራዊ ትካል ኣብ ዘቕረቦ ጸብጻብ ነቲ ብዲሲፕሊን ዝተሃንጸ ሰራዊት ኤርትራ ምውንጃሉ መሰረት ዘይብሉ ሓሶት እዩ ክብል ነጺግዎ። እቲ መግለጺ ብተወሳኺ፣ ኣምነስቲ ብማዕዶ ካብ ዝኣከቦ ሓበሬታ ምርኩስ ብምግባር ከምዚ ዓይነት ጸብጻብ ምቕራቡ ተኣማንነት ከም ዘይብሉ ዘጉልሕ እዩ ብምባል፣ ቀንዲ ዕላምኡ ንኤርትራን ህዝባን ንምጽላም እዩ ኢሉ። ኣምነስቲ ኢንተርናሽናል ነቲ ጸብጻብ ንምድላው ካብ 17 ግንቦት ክሳብ 10 ሰነ 2023 ኣብ ዝነበረ ግዜ ናይ 49 መሰኻኽር ብቴሌፎን ቃለ መሕትት ከም ዘካየደ እዩ ነጺሩ። እቲ ትካል ኣብ 17 ነሓሰ እውን ተመሳሳሊ ክስታት ዝሓዘ ንኡስ ጸብጻብ ብምድላው ናብ መንግስታት ኤርትራን ኢትዮጵያን እኳ እንተለኣኸ፣ ዝኾነ ግብረ መልሲ ከም ዘይረኸበ ኣመልኪቱ። ኣፍሪቃ ብደረጃ ኣህጉር ዝወሓደ ብከላ ኣከባቢ ዘለዋ ክነሳ፣ በንጻር እዚ እታ ቀንዲ ግዳይ ትኸውን ምህላዋ ኣብ ናይሮቢ ዝተጋብአ ዋዕላ ክሊማ ኣፍሪቃ ተገሊጹ። ኣብቲ ካብ 4 ክሳብ 6 መስከረም ኣብ ኬንያ ዝተኻየደን ፕረዚደንት ኢሳያስ ዝርከቦም ሓያሎ መራሕቲ ሃገራት ብኣካል ዝተጋብኡሉን ዋዕላ ክሊማ ኣፍሪቃ፣ ነታ ቀንዲ ግዳይ ብከላ ትኸውን ኣላ ዝበልዋ ኣህጉር ንምሕጋዝ ዝተመሓየሸ ግሎባዊ ግብርን መስርሕ ኣህጉራዊ ፋይናንሳዊ ትካላትን ክተኣታቶ ዝብል እማመታት ቀሪቡ። ብሰንኪ ክሊማዊ ለውጢ ንኣፍሪቃ ገጢምዋ ዘሎ ብድሆታት ንምሕዋይ ኣብ ዝግበር ፋይናንሳዊ ደገፍን ዘተኮረ ዋዕላ፣ ነተን ቀንዲ በከልቲ ኣከባቢ ዓለምና ዝኾና ወነንቲ ግዙፍ ኢንዱስትሪን ሃብታማትን ሃገራት ተሓተትቲ ዝገበረ እዩ። ኣፍሪቃ ብሰንኪ ክሊማ ገጢምዋ ዘሎ ብድሆታትን ንምፍዋሱ ኣብ ዝህሉ ሓገዛትን ጥራይ ካብ ምትኳር፣ ናይ ቢልዮናት ዶላር ወፍሪ ዝሓትት ከም ናይ ዕደና ዝኣመሰለ ዕድላት ከም ዘለውን ምዝካር ኣድላዪ ምዃኑ ፕረዚደንት ናይታ ነዚ ዋዕላ ዘእንገደት ሃገረ ኬንያ ዊልያም ሩቶ ኣብቲ ኣጋጣሚ ዘኻኺሩ። ኣብቲ ዋዕላ ከም ሕብረት ኤውሮጳ፣ ኣሜሪካ፣ ሕቡራት ሃገራትን ካልኦት ኣብ ክሊማ ልዑል ጽልዋ ዘለወን ሃገራትን ኣህጉራውያን ማሕበራትን እውን ተሳቲፈን። ኣሜሪካ ኣብቲ ዋዕላ ምስ ክሊማዊ ለውጢ ዝተተሓሓዘ ናብ ኣፍሪቃ ዝቐንዐ ናይ ልዕሊ 30 ቢልዮን ዶላር ዝተፈላለየ መደባት ከም ዘለዋ ከተነጽር እንከላ፣ ካልኦት እውን በብወገነን ካልእ መብጽዓታት ከቕርባ ትጽቢት ይግበር። እዚ ኣብ ኬንያ ዝተኻየደ ዋዕላ ክሊማ ኣፍሪቃ ብውሳኔ እዛ ኣህጉር ዝካየድ ዘሎ ናይ መጀመርያ ምትእኽኻብ መራሕቲ ምዃኑ እዩ ተገሊጹ። እቲ ዋዕላ መንግስቲ ኬንያን ሕብረት ኣፍሪቃን ብሽርክነት ዝወደብዎ እዩ። ኤርትራ ብትርከበን ሓያሎ ሃገራት ምብራቕ ኣፍሪቃ ተርእዮታት ኮኮብታን ዕስለ ኣንበጣን ይቕጽል ምህላው ውድብ መግብን ሕርሻን ኣፍሊጡ። እቲ ትካል ብ4 መስከረም ኣብ ዘውፅኦ ወቕታዊ ጸብጻብ፣ ኣብ ወርሒ ነሓሰ ሃዲኡ ዝጸንሐ ተርእዮታት ኣንበጣ ኣብ ወርሒ መስከረምን ጥቅምትን ክገድድ ምዃኑ ጠንቂቑ። ዕስለ ኣንበጣ ብፍላይ ካብን ናብን ኤርትራ፣ ኢትዮጵያን የመንን ይሳግም ምህላው ዘተሓሳሰበ ውድብ መግብን ሕርሻን፣ እዘን ሃገራትን ሓረስቶትን ብዕቱብ ክከታተልዎን ምድላዋት ክገብሩን ጸዊዑ። ኣብ ዞባ ቀርኒ ኣፍሪቃ ምስ ናይ ዝሓለፈ ዓመታት ብምንጽጻር ዝሓሸ ናይ ክረምቲ ወቕቲ ምስ ምህላው ጽቡቕ ምህርቲ ንምሕፋስ ተስፋታት ተነቢሩሉ ኣሎ። ዝፈሪ ዘሎ ኩብኩብታን ዝራባሕ ዘሎ ዕስለ ኣንበጣን ንምቁጽጻር እንተዘይተኻኢሉ፣ ኣብዘን ሃገራት ኣብ ሕርሻን ዘራእትን ከቢድ ጉድኣት ክወርድ ከም ዝኽእል ጸብጻብ እቲ ትካል ኣተሓሳሲቡ። ዕስለ ኣንበጣ ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ኣብ ቅናት ሳሕለ ሰሃራን ህንዲ ኣብ እትርከበን ሃገራት ኤስያን እውን ክሳብ ወርሒ ሕዳር ክረአ ተኽእሎ ከም ዘሎ እቲ ጸብጻብ ኣገንዚቡ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።